ሰላም ሰላም ክቡራትን ክቡራን ተኸታተልቲ ነዚ መደብ፣ ከመይ ቀኒኹም? ሰላም ኣምላኽ ምሳኹም ክኸውን እንዳተመነኹ፣ እንቋዕ ብደሓን ናብ ሃናጺ ሓሳብ ቲቪ ብሰላም መጻኹም። መምህር ናይ ስነ ቅመም እየ፣ ክሳብ መወዳእታ ምሳና ክትጸንሑ እንዳዓደምኩ ናብ ናይ ሎሚ ትሕዝቶና ከብለኩም። ቆጽሊ ሞሪንጋ ብዘይምፍላጥና ድዩ ብዘይምጥቃምና፣ ናይቲ ሃብታም ትሕዝትኡ ዘለዎ ጥቕሚ ንኣካላትናን ንጸጉርናን ተረባሕቲ ንኸውን የለናን። ስለዚ ጥቕሚ ናይ ሞሪንጋን ትሕዝቶን ንምፍላጥ፣ ኣቐድም ኣቢለ ጥቕሚ ሞሪንጋ ንኣካላትና ኣብ ትሕቲ ትብል ኣርእስቲ ስፍሕ ዝበለ ገረ ገሊጸዮ ኣለኹ። ንድሕሪት ምልስ ኢልኩም ቁሩብ ክትከታተልዋ ብትሕትና የዘኻኽር። ኣብ ናይ ሎሚ ትሕዝቶና ድማ ጥቕሚ ሞሪንጋ ንቆርበት ርእስናን ንጸጉርናን ኣብ ዝብል ክንርእዮ ኢና። ሞሪንጋ ማቻ ተባሂሉ እውን ዝጽዋዕ ኮይኑ፣ ንነዊሕ ዓመታት ኣብ ክንክን ጥዕናን ቆርበትን ጸጉርን ዝውዕል ተፈጥሮኣዊ ተኽሊ እዩ። ብቫይታሚናትን ማዕድናትን ጸረ ኦክስጅንን ዝሃብተመ ኮይኑ፣ ቆርበት ርእሲ ጥዑይን ጸጉሪ ድልዱልን ንክኸውን እውን ይሕግዝ። ሞሪንጋ ብዝተፈላለየ ዓይነት ክንረኽቦ ንኽእል ኢና፣ ማለት ብመልክዕ ፓውደር ወይ ከዓኒ ሓሩጭ ነገር፣ ከምኡውን ብዘይቲ መልክዕ እንድሕር ኣብ ቀረባና ሃልዩ ወይ ከዓ ኣብ ካንሸሎና እንድሕር ሃልዩ ድማ ብመልክዕ ቆጽሊ ክንጥቀመሉ ንኽእል ኢና። ንጹር መግለጺ ንክኾነልና፣ ሞሪንጋ ንጸጉርና እንታይ እዩ? እንታይ ትሕዝቶታት እዩ ኸ ንጸጉርና ዝጠቅም ዘለዎ ብዝብል ነጥቢ ንጀምር። ሞሪንጋ ካብ ኦም ሞሪንጋ ዝርከብ ቆጽሊ ኮይኑ፣ ነቲ ቆጽሊ ሞሪንጋ ቀንጢብካ፣ ኣንቂጽካ፣ ደቂስካ ብመልክዕ ሓርጭ ክዳሎ ይኽእል፣ ወይ እውን ነቲ ቆጽሊ ብኣካሉ ከሎ ጸሚቕካ ከም መልክዕ ዘይቲ እውን ክቐርብ ይኽእል። ኣብ ቆጽሊ ሞሪንጋ ዝርከቡ ቫይታሚናትን ማዕድናትን ንጸጉርና ዝጠቕሙ ድማ እዞም ዝስዕቡ እዮም። ቫይታሚን ኤ ንዕብየት ጸጉሪ ይሕግዝ። ቫይታሚን ኢ ኣብ ቆርበት ርእሲ ንዘሎ ዑደት ደም የመሓይሽ፣ ከምኡውን ኣይሮንን ዚንክን ድማ ምውዳቕ ጸጉሪ ኣብ ምጉዳል ዓቢ ተራ ይጻወቱ። ጸረ ኦክስጅን ድማ ንሕማምን ጉድኣትን ቆርበት ርእሲ ይቃለሱ። ስለዚ ጥቕሚ ሞሪንጋ ንጸጉርና እዞም ዝስዕቡ ይኾኑ ኣለዉ ማለት እዩ። ሱር ጸጉሪ የሐይል፣ ምውዳቕ ወይ ከዓ ምስብባር ጸጉሪ ይቕንስ፣ ንሕማም ቁጥዐ ቆርበት ርእሲ ይከላኸል፣ ንጸጉርና ልስሉስን ብሩህን ይገብሮ፣ ከምኡውን ንጥዑይ ዕብየት ጸጉሪ ይድግፍ። ከም ካልኣይቲ ነጥቢ ልዒልና ክንዛረበላ ዘለና ድማ ሞሪንጋ ማስክ ክስራሕ ይኽእል ድዩ? ማለት ምስ ዝተፈላለየ ዓይነት ሓዋዊስናስ ንጸጉርና ክንጥቀመሉ ንኽእል ዶ? እወ ይከኣል እዩ። ብብዝሒ እንተሪእና ኣብ ዝተፈላለየ ሜላታት ብዝተፈላለየ ዓይነት መልክዕ ምስ ዝተፈላለየ ዓይነት ሓዋዊስካ ንጸጉሪ ማስክ ተባሂሉ ክቐርብ ንርኢ ኢና። ምናልባት እቲ ሕቶ ዝኸውን ንጸጉሪ ሓበሻ ይኸውን ድዩ ኣይከውንን ንዝብል እዩ። ስለዚ ኣየናይ ውህደት እዩ ምስ ጸጉርና ዝኸይድ ንምልላይ ምስትብሃል ከድልየና እዩ ማለት እዩ። ውህደት ሞሪንጋ ኣብ ንጥቀመሉ ግዜ ኣድህቦና ናብ ቆርበትና ክኸውን ኣለዎ። ሙሉእ ቆርበትና ድሕሪ ምልካይና እቲ ዝተረፈ ኣብ ጸጉርና ክንለኽዮ ንኽእል ኢና። ለኺና ምስ ወዳእና ብላስቲክ መሳሊ ወይ ከዓ ጎማ ክንሽፍኖ ኣለና። ሸፊንናዮ ድሕሪ ምጽናሕ ድሕሪ 20 ደቂቕ ወይ ከዓ 30 ደቂቕ ኣጽርይ ኣቢልና ክንሓጽቦ ይግባእ። እዚ ናይ ሞሪንጋ ማስክ ኣብ ሰሙን ሓደ ግዜ ወይ ክልተ ግዜ ምጥቃም እኹል እዩ። ተነቃፊ ቆርበት እንተ ደኣ ሃልዩና ኸኣ ክንጥንቀቕ ኣለና፣ ዝኾነ ኣለርጂ ከየምጽኣልና ማለት እዩ። ብሕጽር ዝበለ ሞሪንጋ ንቆርበት ርእስን ጸጉርን ዝኸውን ሓያል ተፈጥሮኣዊ ቀመም ኮይኑ፣ ብትኽክልን ብስሩዕን ኣብ ጥቕሚ ምስ እነውዕሎ ድማ ጸጉርና ድልዱልን ጥዑይን ክኸውን ይኽእል። ሕራይ እምበኣር ሞሪንጋ ንጸጉርና ጽቡቕ ከም ዝኾነን ምስ ዝተፈላለየ ዓይነት ሓዋዊስና ክንጥቀመሉ ከም እንኽእልን ርኢና ኣለና። ንሕና ድማ ሕጂ ምስ ሩዝን ካልእን ሓዋዊስና ንጸጉርና ከመይ ንጥቀመሉ ክንርኢ ኢና። ሰናይ ምክትታል። ናብቲ ኣሰራርሓ ንኺድ። ብዙሕ ግዜ ኣብ ማስ ሚድያታት ሞሪንጋ ምስ ዝተፈላለየ ዓይነት ተሓዋዊሱ ንጸጉሪ ክዳሎ ርኢና ኣለና። መብዛሕትኡ ግን ናይ ሓበሻ ጸጉሪ ዝወሃሃድ ኮይኑ ኣይስምዓንን። ስለዚ ናይ ሓበሻ ናትና ጸጉሪ ትርር ዝበለ ስለ ዝኾነ፣ ዝኾነ ሕውስዋስ ኣብ ንጥቀመሉ ወይ ከዓ ኣብ ንሰርሓሉ ግዜ ንዓና ዝሰማማዓና ዘይቲ ክንሕውሰሉ ኣለና። ጠቒስናዮ ከም ዘለና ሞሪንጋ ብዝተፈላለየ ዓይነት ኢና ክንረኽቦ ንኽእል። ኣብ ካንሸሎና እንተ ደኣ ሃልዩና ብቆጽሊ መልክዕ ክንጥቀመሉ ንኽእል። ኣብ ዕዳጋ ተኾይኑ ከዓኒ ብፓውደር መልክዕ ከምዚ ንሪኦ ዘለና ክንረኽቦ ንኽእል ኢና። ሕጂ ኣብዛ ውሁድ ወይ ከዓ ኣብዛ ሓዋዊስና ንሰርሓ ብሓርጭ መልክዕ ኢና ክንጥቀመሉ። ንዝተፈላለየ ዓይነት ከም ዝጠቅም እውን ርኢና ኣለና። ንማስክ ገጽ ይጠቅም፣ ንጸጉሪ እውን ይጠቅም። ሓደ ማንካ ሕሩጭ ማለት እቲ ዓቐን ከም ጠለብና ብዙሕ ክንሰርሕ እንድሕር ኮይና ብዝሕ ዝበለ ንጠልብ፣ ውሑድ እንድሕር ኮይኑ ከዓኒ ውሑድ ክኸውን ይኽእል እዩ። ካብ ዕዳጋ እዚኣ ክንገዝኣ ንኽእል ኢና። ከምዛ ንሪኣ ዘለና ኣብ ዝተፈላለየ ክንረኽቦ ንኽእል ኢና። ማለት ኦንላይን እንተደሊና ከም ኣማዞን ዝኣመሰሉ ወይ እውን ኣብ ዓቢ ሱፐር ማርኬት ክንረኽቦ ንኽእል ኢና። ኣብዚ ክንሰርሕ ከለና ሩዝ ክንሕውሰሉ ኢና። ሓንቲ ዓካር ሽጉርቲ እውን ክንውስኸሉ ኢና፣ ክንሕውሰሉ ኢና። እዚ ከም ኣገዳስነቱ ዝሰማማዕና እንተኾይኑ ጽቡቕ፣ ዘይሰማማዕና እንተኾይኑ ግን ክንገድፎ ንኽእል ኢና። ከምኡ እውን ክልተ ፍረ ባናና፣ ሓንቲ ኣቨካዶ ብስል ዝበለ ክንጥቀም ኢና። ካብዚ ኣነ ዝገብሮ ዘለኹ ዘለና ክንጥቀም ንኽእል ኢና። ዘይብልና እንተደይ ኮይኑ ዋላ ሓንቲ ጸገም ዘለዎ ኣይኮነን። እቲ ባናና ብስል ዝበለ ኢና ንጥቀም ዘለና። ብስል ዝበለ ተኾነ ጽቡቕ እዩ። ሕራይ ኩሉ ብሓንሳብ ጌርና ክንጥሕኖ ኢና። እቲ ጥረ ሽጉርቲ ንጸሎ እንድሕር ኮይና እቲ መማዩ ክንጥቀም ንኽእል ኢና። ዝተሓነየ ሽዑ ከምዚኣ ጌርና ጽሙቕ ኣቢልና እቲ መማዩ ነውጽኦ። እቲ ንጥቀመሉ ሩዝ ጽቡቕ ጌርና ሕጽብ ክነብሎ ኣለና። ኩሉ ግዜ ዝኾነ ይኹን ንጸጉርና ንጥቀመሉ እንተ ደኣ ኮይኑ ጽቡቕ ጌርና ክንሓጽቦ ኣለና። ሽዑ ሓደ ማንካ ሞሪንጋ ናብቲ ሩዝ ሕውስ ኣቢልና፣ መጀመርታ እታ ሩዝ ኣብ ማይ ቁሩብ ስኽት ኣቢልና ንጸንሕ። ሽዑ ይኣኽለና እዩ ዝበልናዮ ሞሪንጋ ምስኡ ኣሕበር ኣቢልና ንስኽትቶ። እቲ ሓዊ ብርቱዕ ክኸውን የብሉን፣ ኣዝዩ ትሑት ክኸውን ኣለዎ፣ ቀስ ኢሉ ክበስል ምእንቲ። ከምዚኣ ኢላ በሲላትልና ኣላ። እዚ ከዓኒ እቲ ካብቲ ዓንተወይ ደውፀናዮ እዩ። ሕጂ እቲ ሩዝን ሞሪንጋን ናብኡ ሕውስ ኣቢልና ናብቲ ኣቐዲምና በዓል ባናና ዝነበረ ጽሟቕ ዝጸሞቕናዮ እዩ ሓዊስና። ሕጂ ከምቲ ዝበልኩኹም ንሕና ዘይቲ ክንገብረሉ ክንክእል ኣለና። ናይ ሓበሻ ተሪር ዝኾነ ጸጉርና ሳማና ዘይት ኮኮናት ወይ ኦሊቭ ኦይል ክንሕውሰሉ ኣለና። ከምዚ ትርእይዎ ሽዑ ኩሉ ምስ ሓበረ ነዚ ይመስል ማለት እዩ። ንጸጉርና ንጥቀመሉ ከኣ ምቕል ኣቢልና ማሳጅ እናገበርና ኣብ ቆርበትና ጸጉርና ከም ዝኣኽለና ልኽይ ነብሎ ማለት እዩ። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናይ ንዓኹም።